لمع دمسهم كبرات سمعتنا زرزر زينا النهم موهاد سبقاو حاجزات حبرات هاجرات اوچا كفلا ما يورح جنبتات حيزو كصنعو صنح جمجم ايثيوبيا تمالي 23 مسكرم زرغحلهم تتكالا مغلصيو سبقاو هنتات تግራይ بقصالي እናخፈ يخيد كم زلو خملكت كله اتوق نابغراب تخللات عفارنا محارانون بملحمو نسلستيو كللات ازي صلي كم زلو افليتوم صبصاب اوچا خم زملكتو ب20 مسكرم 62 حاجز صعنا مخاين ناب تግራይ ተዋዳ امبر زقصر جن مستعسرت حدا مئتاويت نايتزد لمطن مخانو طايسوم تتصبصاب وسيخون تمزابلتن كالوت بتخوينات زتتصلو وغناتن زوعل ገንዘብውን አሳት 500 نايتزد لمطن ጥራይ ተበጽሑ ምህላው ወሲኹም ኣብ ትግራይ ዝጀመረ ኹይናት ናብ ክልል ዓፋር ብምልሓመውን ኣማእታ ሸሓት ህዝቢ ተኽልል ካብ ሰላማዊ መነባብሮኦም ኣመዛቢሉ ምህላው ተጸብጻብ ይሕብር በተመሳሳሊ እቲ ኹይናት ንክልል ኣምሓራ ኣመና ጸልዩን ህይወት ሰላማዊ ህዝቢ ኣመዛቢሉን ከም ዘሎ አመልኪቱም بحلفك كاب زبزح كفالات غوندر دوبولون زوبااوين اشحات حزب تمزابيلهم سباو حاجز كرخبو ابزي كللو درجان وحسنت زغورله هيوتن ينبرو خمزلو صبصاب اوچا يطقس ابسلستيو كللات متناو حاجزات دايب باصحيها لمبر اتعاقن جن كابت زدله ازيو تحوتن زياده مو هاد زحاتت المخانو اتصبصاب يطقس عطقات تግራይ ኣብ ክልል ኣምሓራ ንገጠራትን ከተማታትን በከቢድ ብረት ብምድብዳብ ኣብ ልዕሊ ሲቪላት ተኹስ ብምኽፋት ንዓሰርተታት ወይ ካኡ ንላዕሊ ሰባት ቀቲሎም ኣቑሲሎምን ንብረት ዘሪፎምን ክብሉ መስኻኽር ንኤኤፍፒ ተዛሪቦም ሕወሓት ከምዚኦም ንዝበሉ ክስታት ቅድምሎም ብምንጻግ በነጻ ወገን ክጻረ ጸዊዒ እዩ ገብረ መድህን ንጸብጻብ ኤኤፍፒ በከም ዝስዕብ ካቅርቦ እዩ ክልላዊ መንግስቲ ኣምሓራ ኣብ ጥቃ ከተማ ቆቦ ተፈጺሙ ዝበሎ ጭፍጨፋ ክብል ገሊጹ ወሎ ዋላኳ ሕወሓት ቅድም ክብል ንሲቪላት ዕላማ ይገብር እዩ ንዝብል ክሲ ኣሉታን ተሃበሉውን መስኻኽር ከም ዝበልዎ 9 መስከረም 2021 ኣቋጽራ ፈረንጂ ተዋጋዕቲ ሕወሓት ካብ ቆቦ ንኣንፈት ደቡብ 7 ኪሎሜትር ርሒቑ ኣብ ዝርከብ ቦታ ብረትን ኣጽዋርን ምፍታስ ምስ ጀመሩ ነበርቲ ተኹስ ከፊቶም ንሕወሓት ካብታ ከተማ ምስ ኣባረርዎ እቶም ዕጡቃት ብጽባሒቱ ንሲቪላት ከም ዘጥቅዑ መስኻኽር ገሊጾም ኮሙኒኬሽን ብምዕጻው ኤኤፍፒ እቶም ተመዛቢሎም ኣብ ደሴ ካብ ዝርከቡ ዝረኸቦ ቃል መስኻኽር ንምርግጋጽ አጸጋሚ እዩ ንሓረስቶትን ካብ ጎረባብቲ ከባቢታት ንስራሕ ዝመጹን ጨፍጪፎም ኢሉ ነባራይ ከተማ ቆቦ ንኤኤፍፒ ካብ ደሴ ኣብ ዝሃቦ ቃል ኣብ ሓደ ቀጽሪ 7 ረሳርኤ 4 ካብ ሓደ ስድራ እዮም ኢሉ እዚ ድሕሪት ዝተረፉ ኣባላት ስድሩ ሓደጋ ከይወርዶም ብምስጋእ ሽሙ ክግለጸሉ ዘይደለየ ሰብ ካልእ ምስክር ካብ ደሴ ንኤኤፍፒ ከም ዝገለጾ ኣብ ጥቓ ቆቦ ኣብ ዝርከብ ዞቡል ኣብ ዝተባሃለ ናይ ገጠር ዓዲ ሕወሓት ተኽሲ ብምኽፋት ኣብ ልዕሊ ሲቪላት ከቢድ ጉድኣት ኣውሪዱ ምስ በለ ዝሞቱ ሰባትን ዝዓነዉ ህንጻታትን ምርኣይ እውን ገሊጹ ወሃብ ቃል ክልላዊ መንግስቲ ኣምሓራ ግዛቸው ሙሉነ ኣማእቲ ሰባት ማቶም ብትዊተር ጽሒፎም ነዚ ግን መረጋገጺ ኣይሃቡን ኣቶ ግዛቸው ሕወሓት ከምዚ ዝኣመሰለ ክሲ ፍጹም ጌጋ እዩ ብምባል ብነጻ ክምርመር ጸዊዕ ኣሎ ናይ ኢትዮጵያ ሰብኣዊ መሰላት ኮሚሽን ሕወሓት ኣብ ቆቦ ኣብ ልዕሊ ሲቪላት ፈጺምዎ ዝበሃል ዘሰንብዱ ጸብጻባት በጺሕና ኣሎ ክብል ኣብዚ ሰሙን ገሊጽ ኣሎ ሕወሓት ኣብ ክልል ኣምሓራ ዘካየዶ ዘሎ ውግእ ኣብ ትግራይ ስግኣት ሞት ዝፈጠረ ሰፊሕ ጥሜት ክኽሰት ዝገበረ ምኽባብ ንምስባር እዩ ይብል ተኽሲ ጠጠው ክብል ዓለም ለኸ ጻውዒት እንተወሓዘን ፕሬዚዳንት ጆ ባይደን ኣብ ልዝብ ዝተመስረተ ስምምዕ ክፍጽሙ ዘይኽእሉ እንተኾይኖምን ኣብ ልዕሊ ተዋጋእቲ ወገናት እገዳታት ዘንብር ፈጻሚ ትእዛዝ እንተፈረሙውን ኣብ ሰሜን ኢትዮጵያ ዝካየድ ዘሎ ውግእ ሕዚ እውን ቀጺሉ ይርከብ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ ነመስግነካ ገብረ እዚ ከምዚ ኢሉ እንከሎ ኣብ ሰሜን ወሎ ከባቢ ቆቦን ከባቢኡን ብሓይልታት ሕወሓት ተፈጺሙ ብዝተባሃለ መጥቃዕቲ ልዕሊ 500 ሰባት ብዛዕባ መቕታሎም ሓበሬታ ከም ዝበጽሖ ኢሰመጉ ገሊጹ 5 ጳጉሜን 2013 ዓመተ ምህረት ኢትዮጵያ ተፈጺሙ ብዝተባሃለ መጥቃዕቲ ናይ ሕርሻ ዘራእቲ ሓዊሱ ናይ ውልቀ ሰባትን ህዝብን ንብረት ምዕናኡ ከምኡውን ብርክት ዝበሉ ሰባት ካብ መንበሪኦም ምዝባሎም ብዝምልከት መረዳእታ ከም ዝበጽሖ ናይ ኢትዮጵያ ሰብኣዊ መሰላት ካውንስል ኢሰመጉ ኣፍሊጡሎም ይኹን እምበር ሕወሓት ቅድሚ ሎሚ ብተደጋጋሚ ኣብ ዝሃቦ መግለጺ ብሓይልታቱ ኣብ ልዕሊ ንጹሃን ሰባት ቅትለት ይኹን ካልኦት መጥቃዕትታት ሰብኣዊ መሰላት ተፈጺሞም ንዝብል ከም ዘይቕበሎን ብነጻ ወገን ምርመራ ክካየድ ክጽውዕን ጸኒሑ ይብል ጸብጻብ ኬኔዲ ኣባተ ካብ አዲስ አበባ ኣብ ኢትዮጵያ ክልል ቤንሻንጉል ጉሙዝ ዕጡቃት ምንቅስቃስ ነጻነት ህዝብታት ቤንሻንጉል በህነን
ንሓያለ ቦታታት ዞባ ካምሽ ድሕሪ ምቁፅጻሮም ተወሳኺ ሓይሊ ጸጥታ ሎሚ ናብቲ ዞባ ኣትዩ ክብል ኮሚሽን ፖሊስ ክልል ቤንሻንጉል ጉሙዝ ኣፍሊጡ ምክትል ኮሚሽነር ፖሊስ ትክልል ኢንስፔክተር ምስጋናው እንጅፍታ ምንቅስቃስቶም ዕጡቃት ኣብ ልዕሊ ሕብረተሰብ ቅልውላው እናፈጠረ እኳ እንተኾነ ኣብ ዝሓለፈ ሒደት ኣዋርሕ ብምክንያት ውሱን ሓይሊ ጸጥታ ሕጊ ምኽባር ኣይተኻኣልን ክብሉ ንቪኦኤ ተዛሪቦም ብተወሳኺ ጸጥታ ኣብ ምኽባር ዝነበሩ ኣባላት ኣኽባር ሰላም እውን ብካልኦት ዕጡቃት ተቐቲሎም ክብሉ ወሲኾም ኣብ ዞባ ካምሽ ዝንቀሳቐስ በህነን ካብ ዓቕሚ ምክልኻል ትኽልል ንላዕሊ ኮይኑ ምጽንሑን ካብ ዝተፈላለዩ ኣካላት ፌደራል መንግስቲ ደገፍ ሓይሊ ጸጥታ ክግበር ክሓቱ ከም ዝጸንሑን እውን ጠቒሶም ሎሚ ተወሳኺ ሓይሊ ናብቲ ዞባ ኣትዩለውን ኢሎም ብመንግስቲ ትኽልል ዝኽሰሱ ዘለዉ ኣካላት ብስልኪ ምላሾም ንምርካብ ዝተገብረ ጻዕሪ ኣይሰለጠን ክብል ናኮር መልካ ካብ ኣምቦ ሓቢሩሎ እዚ ሬድዮ ድምፂ ኣሜሪካ እዩ ፓኪስታን ሎሚ ኣብ ዝዘርግሓቶ መግለጺ ጣሊባን ኣፍጋኒስታን ንዝኣተዎ ቃል ክትግብሩ ትፅቢት ምግባር ኣገዳሲ ዋላውን እንተኾነ ማሕበረሰብ ዓለም ነቲ ኣብ ኣፍጋኒስታን ተፈጢሩ ዘሎ ሰብኣውን ቁጠባውን ቅልውላው ንምብዳህ ሞራላዊ ሓላፍነት ኣለዎ ኢላ ምስ ሚኒስትር ወፃኢ ዩናይትድ ስቴትስ አንቶኒ ብሊንከን ዝተዘራረቡ ሚኒስትር ወፃኢ ፓኪስታን ሻህ ማሕሙድ ቃርሺ ማሕበረሰብ ዓለም ምስ ኣፍጋኒስታን ጽምዶ ንዘይምፍጣር ቅድሚ ሎሚ ዝፈጸሞ ጌጋ ከይድገም ዝብል እምነት ኣለኒ ኢሎም ኣለዉ بمسارات منيستر قدات وصاي زوجو مغلصي بلينكن اگداسنت وحد ዲፕሎማሲያዊ ጽምዶን እቶም ካብ አፍጋኒስታን ክወጹ ዝመረጹ ድሌቶም ዝማልአሉ መንገድን ከም ዝተዘራረቡ ጠቂስሎም ሰበስልጣን ዩናይትድ ስቴትስ ነቶም በአሽሓት ዝቁጸሩ ብደብ ሕብራት መንግስታት አሜሪካን ሜክሲኮን አቢሎም ዝመጹን ኣብ ትሕቲ ዓለም ለኸ ድልድል ደል ሪዮ ተኣኪቦም ዝርከቡ ፍልሰተኛታት ሄይቲ ምጥራዞም ቀጺሎም ኣለዉ ምምሕዳር ባይደን ኣብ ቴክሳስ ኣብ ትሕቲ ድልድል ደል ሪዮ መጽለልታት ብምዝርጋሕ ካምፕታት ሰሪሖም ዝነብሩ ዘለዉ ፍልሰተኛታት ምጥራዞም ኣሒልዎሎም ኣብ ዶብ ዩናይትድ ስቴትስ ሜክሲኮን ዝርከብ ፈለግ ሪዮ ግራንዴ ብምስጋር 8,000 ዝኾኑ መብዛሕትኦም ካብ ሄይቲ ኣብኡ ይነብሩለዉ ኣብ ሕብራት ሃገራት ኣሜሪካ ዕቁባ ንምሕታት ድሌቶም ኣብ ሃገርና ዕድላት የለን ብዝብል እዚ ናይ ምጥራዝ ተግባር ምምሕዳር ባይደን ካብ ፍሉይ ልኡኹ ንጉዳይ ሄይቲ ክስ ዝቀረበ እኳ እንተኾነ ኣይተቀበሉን ፍሉይ ልኡኹ ዩናይትድ ስቴትስ ንጉዳይ ሄይቲ ነቲ ተግባር ዘይሰብኣውነትን ዘይውፅኢታውን ክብሉ ብምክሳስ ሓላፍነቶም ለቂቆም ኣለዉ እዚ ሬድዮ ድምፂ ኣሜሪካ እዩ ኣካለ ስንኩላን ኣቀዲሞም ብዘመዝግብዎ ፍሽኽታ ምንቅስቃስ ፋሽፍታ ዓይንን ካልእን አንቢቡ ዝደውልን መልእክቲ ዘሕልፍን ቴሌፎን አንድሮይድ ከም ዝሰርሐ ኩባንያ ጉግል ኣፍሊጡ እዚ ዕዮ ምልክታት ገጽን ምንባብ ማሽንን ኣጣሚሩ ዝሰርሕ ፈተነ ኮይኑ ተጠቀምቲ ብፍሽኽታ መኽፋት ኣፍን ምንቅስቃስ ገጽን ኣቢሎም ጥራይ ክድውሉ ብመንገዲ ቴሌፎን ሰላም ክበሃሃሉን ከም ዝኽእሉ ተፈሊጡሎም እቲ ዝካየድ ዘሎ ፈተነ ኣካልቲ ጉግል ብመንገዲ አንድሮይድ ኣቢሉ ንኹሉ ዘካተተ ፍርያት ቴክኖሎጂ ንምስራሕ ምዃኑ ኣገልግሎት ዜና አጃንስ ፍራንስ ፕረስ ኣመልኪቱ ብመሰረት ጸብጻባት ማእኸል ምክልኻል ሕማማት ኣሜሪካ ኣስታት 61 ሚልዮን ዝበጽሑ ኣካለ ስንኩላን ኣሜሪካውያን ኣለዉ ነዚ ሃጓፍ እዚ ንምምላእን ቅድሚ መወዳድርቱ ኣፕልን ማይክሮሶፍትን ንምብላፅን እምበኣሪ ኩባንያ ጉግል ነዚ ብምልክት ዘንብብ ቴሌፎን ዝሰርሐ ጉግል ብድምፂ ትእዛዝ ዝህብ ማሽን ሰሪሑ ደኣ ይጽናሕ እምበር እዚ ሓድሽ ቴክኖሎጂ ግን ነቶም ክዛረቡ ዘይክእሉ ኣካለ ስንኩላን ኣክእሎ ንምፍጣር ዝዓለመ እዩ እዚ ብነጻ ዝዝርጋሕ ኣፕ ኣብ ኣሜሪካ ካናዳ ብሪጣንያን ኣውስትራልያን ንተጠቀምቲ ውዒሉሎ ዜና በዚ ተፈጺሙ يغنيالنا منيا ازي كاب واشنطن دي سي زفنو راديو دمصي امريكا يو دحر زينا ناب وعلى حبرات هاجرات رابعي معلتو زحازم مبل 76 عمتا وعلى بايت حبرات هاجرات لو معربون قصيلولو صرف السايته وسخلوا شومان تدق انستيو اتن سلسته مختل بريزيدنت كونا كلوا اتن حموشته دما قدماي مينستر هاجراتين لو معربي ابتي مبل 76 حفشاو وعلى حبرات هاجرات مدار خص مع مدب تتحيزو لن يركب انت دقا زيادة حدقا تقالعتي محبرسب كم دق انستيو اوالدن وحدات عليتن قديفنا يوم نسقم كوينا علمنا نحوي اللعقمي ايه اللوانن كبلا بريزيدنت سلوفاكيا سوزانا كابيتوف اب مفلمتا اتقو بايك الزربا قلوا فلاميتي بريزيدنت تنزانيا زخوانا ساميا سلوح حسن دما لبدا كوفيد-19 نزرخبنا يوم عبالتات ندحريت كيملسلنا سقات هلنا كبلا تمال حاموس اب اخيبا حبرات هاجرات تزاريبا
ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝ እውን ኣብቲ ትማለ ሐሙስ ጎናጎኒ ዝተኻየደ ንስርዓት መግቢ ዝምልከት ኣኼባ ንምምሕያሽ ምህርቲ መግብን ፍርቂ ህዝቢ ዓለምና ጥዑይ መግቢ ዝዕድገሉ ዓቕሚ ኣብ ዘይብሉ ኩነታትን ኢና ንርከብ ብምዃኑ ምህርቲ መግብና ብምምሕያሽ ተበጻሕነት ከነሐይል ይግባእ ክብሉ ኣተሓሳሲቦም ኣብዚ እዋን 3 ቢልዮን ዝጽጉዑ ሰባት ዝተመጣጠነ መግቢ ዝዕድግሉ ዓቕሚ የብሎምን በብመዓልቱ ከብዶም ብጥምዩ ናብ መደቀሲኦም ዝኸዱ ብኣማኢት ሚልዮናት ዝቑጸሩ እዮም ህፃናት ይጠምይለው ኢሎም ኣብ ኢትዮጵያን የመንን ብሚልዮናት ዝቑጸር ህዝቢ ንጥሜት ኣብ ዝተሳጥሐሉ እዋን ብኣንጻሩ ድማ ሲሶ ዝኸውን ምህርቲ መግቢ ክባኸን ይረአሎ ኢሎም እቲ ኣኼባ ነቲ ንልዕሊ 1 ዓመት ዓሊሙ ዝሰርሓሉ ዘሎ ሕድሕድ ምህርቲ መግቢ ብሓዱሽ ኣገባብ ምስ ከባቢያዊ ኩነታት ጥዕንኡ ዝሓለወ ዝተመጣጠነን ብቐሊሉ ክባጻሕ ዝኽእል ክኸውን ዓሊሙ እዩ ከምኡውን ናይቲ 17 ቐጻልነት ዘለዎ ሽቶታት ልምዓት ንምዕዋት ውድብ ሕቡራት ሃገራት ዝቐመጦ ተግባራት እቲ ሓደ ጥሜት ናብ ዜሮ ምውራድ ዝብል ቀዳምነት ዝወሃቡ መስርሕ ኣካል እዩ ኢሎም ጉተሬዝ ለበዳ ኮቪድ-19 እውን ነቲ ጸገም ክጋደድ ዝለዓለ ግደ ነይርዎ ኢሎም ዘይምዕሩይ ክፍፍል ክህሉ ገይሩ ጠብኦም ዝወረደ ብሚልዮን ዝቑጸሩ ሰባት ናብ ዝገደደ ድኽነት ክጥሕሉ ገይሩ እዩ ኢሎም ዛዕባ ቫይረስ ኮሮና ትማለ ሐሙስ ዳርጋ ርእሰ ጉዳይ መራሕቲ ኩለን ሃገራት ኮይኑ ይውዒሉ ብፍላይ ብሰንኪ እቲ ለበዳ መልእኽቶም ብቪድዮ ዝሰደዱ እቲ ጉባኤ ተቆጻጺሮሞ ዝወዓሉን መራሕቲ ሃገራት ኣፍሪካ ዘስመረሉ ዛዕባ እዩ ኮይኑ ውዒሉ እቲ ኣኼባ ነቲ ኣብ ሃገራት ኣፍሪካ እናተበራኸተ ዝመጽእ ዘሎ ዕልዋ መንግስታት ዝወስድዎ ዘለዉ ዘይሕጋዊ ስጉምትታትን ኣልዒሉ ዘቲ እዩ ኣብቲ እዋን መራሕቲ ሃገራት ኣፍሪካ ንስቕታ ምዕራባውያን ነቒፎም ኣብ ማእኸላይ ምብራቕ ፕሬዚዳንት ኢራቅ ባርሃም ሳልሕ ኣብ ሃገሮምን ከባቢኡን ንዘሎ ተቓላዕነት ግብረ ሽበራ ስግኣት ከም ዝፈጥረሎም ኣብቲ ዋዕላ ገሊጾም ብግብረ ሽበራውያን ዝወርድ ሓደጋ ምስትንዓቕ ኣይግባእን ኣብ ዞባና ንዝፍጠሩ ጎንፅታት ልሕሉሕ ሓለዋን ምዝንጋዕትን ምስ ዝህልወና ህዝብናን ሃገርናን ንሓደጋ ዘሳጥሑ ሓይልታት ክልሕኹ ንዕዘብ ኣለና ኢሎም ንሶም ወሲኾም ዓለም ለኸ ግብረ ሽበራውያንን ደገፍቶምን ንምምካት እንኮም ኣማረፂና ብሓባር ተጣሚርና ምቅላስ ጥራሕ እዩ ኢሎም ካልኣይ ሪፖርት ንበርሊን ኣውሮጳ እዩ ዝወስደና ን16 ዓመታት ንጀርመን ዝመርሓ ኣንጌላ መርከል ዝሰናበታሉ ወቅቲ እዩ ገብረ መድን ተወሳኽሎ መርከል ናይ መጀመርያ ጓል ኣንስተይቲ ቻንስለርን ኣብ ምብራቕ ጀርመን ዝዓበያ ፈላመይቲ መራሕትን እየን ፖለቲካዊ ተሳትፎአን ኣብ ኣውሮፓ ናይ ሓፂን ሓጹር ምስ ፈረሰ እዩ ጀሚሩ ድሕሪ ናይ 1990 ኣቆጻጽራ ፈረንጂ ናይ ጀርመን ውህደት መኻሪአን ብዝነበሩ ቻንስለር ነበር ሄልሙት ኮል ሚኒስተር ደቂ ኣንስትዮን መናእሰይን ኮይነን ተሸይመን ኣብ 2000 ኣቆጻጽራ ፈረንጂ መራሒት ክርስቲያን ዴሞክራትስ ኮይነን ኣብ 2005 ኣቆጻጽራ ፈረንጂ ብጸቢብ ስዒረን ናይ ክርስቲያን ዴሞክራትስን ሶሻል ዴሞክራትስን ጥምረት መንግስቲ መስሪተን ድሕሪ ናይ 3 ዓመታት ስልጣነን ፈላማይ ከቢድ ቅልውላው ገጢምወን ናይ 2008 ኣቆጻጽራ ፈረንጂ ዓለም ለኸ ፋይናንሳዊ ውድቀት ናይ ጀርመን ባንክታት ነቀይ ይብላ ኣብ ዝነበራሉ እዋን መርከል ብጽንዓት ደው ኢለን ኣብ ጥቅምቲ 2008 ኣቆጻጽራ ፈረንጂ ኣብ ጎኒ ናይ ፋይናንስ ሚኒስተርን ኮይነን መንግስቲ ከም ዝከላኸሎም ንጀርመናውያን መረጋገፂ ሂበን ሽዑኡ ናይ ኣውሮፓ ገንዘብ ዩሮ ካብ ውድቀት ክድሕን ዓብዪ ታራ ከም ዝነበረን ይንገር ዩሮ እንተወዲቑ ኣውሮፓ ይወድቕ ኢለን መርከል ኣብ 2002 ኣቆጻጽራ ፈረንጂ ዩሮ እንተተዓዊቱ ከዓ ኣውሮፓ ይዕወት ዩሮ ክዕወት ዝኽእል ድማ ንሽሙ ዝምጥን ስሙር ሕብረት እንተደኣ ፈጢርና እዩ ኢለን መርከል ከም ናይ ቅልውላው ቻንስለር እየን ዝፍለጣ ይብል ኒኮ ፍሬደር ኣብ ጀርመን ሪፖርተር ጋዜጣ ሱደት ዘይቱንግ ኣብ እዋን ስልጣነን ብዙሓት ዓለም ለኸ ቅልውላዋት ፈቲሐን ኣብ ጀርመን ጥራሕ ከይኮነስ ኣብ ሕብረት ኣውሮፓን ምስ መሻርክቲ ስግረ ኣትላንቲክ ከምኡውን ቻይናን ሩስያን ኢሉ ንሱ ናይ አንጌላ መርከል ቅዲ ምስ ቻይናን ሩስያን ከይተረፈ ምዝርራብን እዩ ትብል እታ ቻንስለር ብዝብል ኣርእስቲ ናይ መርከል ህይወት ታሪክ ዝጸሓፈት ኣርሱላ ወይደንፌርድ መርከል ዓብዪ ብድሆ ዘጋጠመን ኣብ 2015 ኣቆጻጽራ ፈረንጂ ዝነበረ ናይ ስደተኛታት ቅልውላው እዩ ስደተኛታት ናብ ኣውሮፓ ይውሕዙ ኣብ ዝነበሩሉ እዋን ዶብ ክዓጽዋ ዝቐረበለን ሕቶ ነጺገንኦ መብዛሕትኦም ካብ ኩናት ሶርያ ዝሃደሙ ልዕሊ 1 ሚልዮን ስደተኛታት ናብ ጀርመን ኣትዮም ካብ ናይ ባዕለን ፓርቲ ከይተረፈ ሓያል ተቃውሞ ገጢምዎን ሕዚ እውን ድሕሪ 6 ዓመት ብመርገጽየን ከምዘይ ናሰሓ ይገልጻ መርከል ኣብ ሃምቡርግ ምዕራብ ጀርመን ተወሊደን ወላዲ ኣቡአን ኣብቲ እዋን ምብራቕ ጀርመን ተባሂሉ ናብ ዝፍለጥ
ታምፕሊን ናብ ዝተባሃለ ቦታ ቤተ ክርስቲያን ብቅስና ከገልግሉ ኣብ 3 ወርሒ ዕድሚኤን ናብ ምብራቕ ጀርመን ተዛዊሮም ሕዚ እውን ናብታ ዝዓበያላ ከተማ ብዙሕ ግዜ ይመላለሳ መርከል ካብ ስልጣነን ምስ ወረዳ እንታይ ከም ዝሰርሓ ባዕለን ሓዊሱ ዝፈልጥ ሰብ የለን ኣብ ነሓሰ ኣብ ዝተኣከበ መዐቀኒ ርእይቶ ህዝቢ ልዕሊ 5 ፍሉጣት መራሕቲ ኣውሮፓን ኣሜሪካን ተቐባልነተን ዝለዓለ እዩ ብቕድሚ ማሊ ዝወፀ ዳህሳስ ማእኸል ምርምር ፒው እውን መርከል ኣብ ሰሜን ኣሜሪካ ኣውሮፓን ዞባ ኤስያ ፓሲፊክን ካብ ዝርከቡ ብቁጠባ ናይ ዝማዕበላ 16 ሃገራት መራሕቲ ዝለዓለ ተቐባልነት ኣለወን ካብ 18,000 ተሓተቲ 77 ሚእታዊ ልዕሊ ኩሉ ኣብ ልዕሊ መርከል እምነት ኣለዎም ሕዚ ግን እዋን ኣኺሉ ንጀርመን ንኣውሮፓን ንናይ ምዕራብ ዓለምን ናይ መርከል ምፍላይ ናይ ፖለቲካ ዘመነን መወዳእታ እዩ ገብረ መድህኔ ካብዚ ካብ ሲልቨር ስፕሪንግ ሜሪላንድ ካብ ዋሽንግተን ዲሲ ዝፍኖ ቴሌቪዥን ኣብ ሬድዮ ድምፂ ኣሜሪካ ይቕፅለሎ መደብ ግሐ ጽልቢ ከመይ ቀኒኹም ዕዱማት ክሕፅልሚ ንሎሚ ካብ ዝሓለፈ ሰሉስ ዝቐጸለ ብዛዕባ እዚ ትርእይዎ ዘለኹም ፍሉይ ምድላዊና ክንዛረብ ኤርትራ ካብ ዘፍረየቶም ዝዓበይን ገዳይምን ኣዋሃድትን ኦርጋኒስታን ሙዚቃ ዝለዓለ ሽምን ክእለትን ከም ዘለዎ ዝንገረሉ ዓብደላ ኣቡበከር እዩ ዝሓለፈ ሰንበት ብናይ ሞያ ብጾቱን ኣድነቕቱን ፍሉይ ናይ ክብርን ናይ ስነዳን ምሸት ተዳሊሉ ነይሩ ነቲ ውራይ ብቐንዱ ዘዳለዎ ስነ ጥበበኛ ሃብቶም ደበሳይ ተቐበል ነገር እዚ ታሪኽና ባዕልና ክንዝግብ ዘይክልና መዓት ከዚህ ሃዋት ዝገልፈልና ስለዚ ምንም እዩ ኣይብልኒ ኣነ ብዙሕ ዝገበሎ ነገር ክህሉ እዩ ግን መበገሲ ክኾነና ዝኽእል ነቶም ዝያዳ ሪሰርች ክገብሩ ዝኽእሉ ብዛዕባ ሙዚቃ ዘመናዊ ሙዚቃ ኢልካ መበገሲ መወከሲ ክኾኖም ዝኽእል ነገር ክኸውን ምዃኑ ዘጠራጠር ኣይኮነን بعدين مصطفى عبد الله أبو بكر سنة أمنني إذا مسلم تعلمه مزبيط سنة كذلك يا مسلم أتمنى راسل مستر جارن بحلي كم مع عبد الله أبو بكر أمونه تغييركم نيرو كمينا وزاهي أبسدت فريق رفتات عن فريق الدرمان كل عينة الإنسترومنت تتصارت ما يحاول درفي صباح زنابي كولومبيانا تدمسيسو في تصفل زقبوز مناي بلوز درفتات عبد الله وغدر موجودان سمعتي يوم البزني سمعتي كوتش جينيرو بينا تخلي ودبو اللايو ناتي مدر زمرحو نيرو مس عبد الله كاب سعودي جميرم طبوق عركنا سلازنبرم ناب بولنيا خيترفي أبزقشلو أوانات ካብ በዓል ዓብደላ ዘይፍለ ዝነበረ እዩ ብዛዕባ ታሪኽን ጉዕዞን ዓብደላ ይገልጽ ነይሩ ምስኡ ዝጀመሩ በዓል ሃይለ ገብሩ ነባር ተጻዋታይ ሳክስፎን ተስፋ ማርያም ኪዳነ ከምኡ ኣብ ገድሊ ናጽነት ንሙዚቃታቶም ማዕረ ክንደይ ከም ዝጸለዎ ዝገልጽ ሙልጌታ በይን ወዲ ዛግር ሓጸርቲ ርእይቶታቶም ይህቡ ዓብደላ ዓብደላ ገልጾ እንተኾይነ ዓብደላ ባዕሉ ፍቕሪ ማለት ከዓ ሙዚቃ እዩ እሱ ኩሉ ነገር ኣረጅንዳ ገበረ ንዓና ኣብ ላዕሊ ደረጃ ደብፅሓና ዓብደላ ኣቡበከር እዩ ስለዚ ንኽብሩ ክንብል ነቲ ኩሉ ስርሑ ዝገበሮ ክንዕድ ከነመውግስ ናብዚ ተቐሪብና ኣለና ዓብደላ ኣብ ምዕባለ ስነ ጥበብ ሞደርን ሙዚቃ ኤርትራ ዘበርክቶ ኣበርክቶ ቀሊል ኣይኮነን እቲ ፍሉይ ዝገብሮ ግን نحن مبضحة جزء ناي زوجه عبديتي زحلفون زلون كنسند أي كأن الموسيقى مو زلون معلتي بعبد الله خمسي كنسند مجمرنا هذا تاريخ بهوته موكس خنجبر نتحرس مقالة أتي فلي زوجه نايلون معلتي هذا تي زبالة نبارن موكس تكون تاريخ نجد فعلنا ما بزجات أمزي خمسة ولا هايلة عبد الله مالت ناي كلنا موكسي أم مودرن موسيقى إيرترا عبي معبالي عبي لوتي ممهرنا غيناتهم هروحينا نحنا بتخذ درجات وتحنا كوبينا
نقصادي كمان كوم عينت نتحلف نخلو ابن عبد الله نايزوم زلو من شاتنا عبي ابنك عبد الله حالي بزح حبر كتوز جوري اب نعبلا ناي ايرترا موسيقاي بفلاي انسترومنتال ميوزك كمون بس بزح استفلا لي درفتي ريكوردينج بالمقبر ناي ايرترا موسيقى انا مودرنايزيشن يعني غيار قاو حليفون دراماشين احنا نقوم بالبالي كابتن جماري حدا مخانا عبد الله ابو بكر يذكر الذين عبد الله نويح مجد زمسي قبل افراج الميرون ابي توبيا خيرو اب 7 سعوديه عربيه مسح حد درفتي مسح موسيقى لسرحن بفلاك ام انسترومنتال ميوزك زغورو تاشمتات عبي استواصو بقى زرا يكونن عبد الله حدا خاطي زلنا هجون ناي ارترا موسيقى يغري خيلي زعمن عبد الله ابو بكر هو نايلوم معلتي بتبعات حدا خبኦም حطهم دبسايو بتبعات نز تاريخ زخسنت مسكم متحاورتم جيرو تصرحوا فيديو تاريخ ناي بخمي ناتو معباليتات مسكلو بحارتهم مسوس صرح سوات كاني افلوطو دهاو فيديو تسندي وتفولي دغبرزي مبدحت غيزي نايتم عبيت درفتنا كما ابنت كنقلت مخدنا ناي بعل اتو برهان سجيد ابز قربا غيزي زحالفو ناي بعل الامين عبد اللطيف اتي موكس خي قدفو مخادم معنا ابو غداتي فولي دغبرنا يلو معلتي جن اذا موكسسي عبد الله بهيوته خلص لتسرحه نتوم دلو موسيقኛታታትና አሁን በሕጂ ከምታ ዓይነት ዝኹን ቁጥሎ ትፍሉይ ተሓዋስ ወይ ከዓ ፍሉይ ነገር ዝገብሮ ናይሎም ማዕትሽ ኣብቲ ንክብሪ ዓብደላ ኣቡበከር ዝተዳለወ ምሸት ብዙሓት ዓበይትን ንእሽቱን ስነጥበበኛታት ኣብ መድረኽ ወፂኦም ብዛዕባ ዓብደላን ጽልኡን ተዛሪቦም ነይሮም መምህር ዓብደላ ኣቡበከር ዝሰርሖ ኣልበማት እዩ ጥርዚ ሙዚቃ ኤርትራ ዝብል መንእሰይ ድምፃዊ ግርማይ ዓንዶም በዓል ዘመን ዝብላ ናይ የማነ ባርያን ካልኦት ደርፍታትን ርቀትን ዕምቆትን ግጥምታትን ዜማታትን ኤርትራ ዝለዓለ ደረጃ ዝበፅሓሉን ንዓና እውን ቤት ትምህርቲ ኮይንናስ እንህኳ ኣብዚ ክንበፅሕ ክኢልና ይብል المجمع ممر عبد الله ابو بكر كل جزء ختقولصو كابتز زخبد زوصد الكا وي زخبد فتنات الفتناتيو مهناتو سنطباو طرحلكا كم زخونه ما نفس نطباو تحالفو ايكونن ني ولدوتات زاكل بموزيكو زهانتن ني درغا مول ورسدي ارتراون نتوم ليجندرز بحال وي كاني عبيت السدوات إرتاح كم بعل هايلا قبرو حقوس بهانة يمانة قبر الباريا نزي آتوم تلقى موسيقى من فتوى قينا موسيقى من فكرات قينا بموسيقى ولدتات تتصنعنيون إرتراوي إرتراوي سمعتات إرتراوي وكله إرتراوي زبلة كم هاجر كم حزبن سمعتات كلها كانت أجيرهم كوينهم بدحري ممر عبد الله أبو بكر سلازي كابزوب سنة أوازي أتم شنو مالعلكا عبد الله خيط أسكح تحلف كألني سلازي نعاي كم قرماي كل عناتي حزيز حلفكو ناي سدت جزيات كله تمخاني وعزه هو تكري أخلو لومي أبزا مدرسة زي آخري أخلو نعاي ناتي ناي جزار سي حلمتات يوسي سلازي نعاي لو مشان حد خاطر حلمتات زكاة كلها مشان يعني سانج عدن عبد الله هجي عبد الله انت فضل عبد الله مثلا سايد جنريشن بيتي هزولو زي ما تا مسوي الصراحه كوي اذا خمير من هذا الكوني بناتو تعالي بناتو كلت زي ما تيها لعبوا على انجيل ديبلا تتافي على زي ما ابو عبد الله زمت زي ما تاكل زعيجين شواغ انا نايزر درس نابزون دكنا بشي ناتو حيلي ناتو قلتن ناتو حنقول فسوسل عبد الله أبزربو أم ودعتا السساتات ناب محبر تياتر أسمرا بإيدي حيزو زراخبني نبار درافاي زرزجي غرزجي هريبل زرزجي نفيو اي قزارب كله أبحانتي اندا زمدي قوفي بلنمو كان زدرف حبيراتني دمسو مسسمع ندما ورقتو حيزي ناب ماتقا أتيلو دحرقمو منكهولو يبل مقدر فقادي تسمع عن هذا المسبركو مقصرا نقدر تلاحظنا قصرا جنا سمعوا له ما تحذير قلت زي ما تاتن هتاوتاي بيز صلاح الدين ابو بكر
عبد الله أبو بكر إذا خبرزي رايقوم مشهد بخمي يقبو الكاك الفترة أمنني جالك مسؤول صار أنا خرجوا إلى حسب أيفلت إني مهناتي عبد الله مالسي كم زي بقى حو كوانا مستي كلوتني تسمع موسيقى سي عبد الله مسرحه كودن كم زي بقى عبي فنان يسمعك سمس عبد الله متصوات مالت حنت موسيقى متصوات مالتي بقى بتصيك اللي نتحبس عبي بتاع شمي قويتو بيساق السلام ببهال عبد الله دما كاتم حنت حجر ما حجرنا حبتي ناي بهلاو الرشا زمص ولدو خم حلال فلنا دخل تاريخ كافل دنصي عبي عدلنيا اب مودعتا بزوم كلته ادنقتي عبد الله خنود عبد الله كيك وي هبستي قرص زمصو اليوم عبد الله باكل اب ذكري ومخالم حجوسات مخانوم يقولسو اوكي شمي حسن امان يبها عبد الله دعمي في سرتنا موسيقى فدار كون زفتر كون يسمع عن فلاي ابيترا سلازي ناتو خبرت شمي محمد امان بحال عبد الله مالت ابز عدي دفرته بس بزعبو خلوها خلو قلنا يتم عبيت في ناي ايرترا موسيقيات كم زعينه سريحكم لها خلو شي دعمي خاط قرم امزي كل جزء سي قال له دحر مغارج جاي لوسب زاربن كلش عبد الله خلاص تمنيتم حالات موسيقيات ولا تم درفتي ناتم دحر مغارج باك مخانو حقوق مخانو سي بزكاتا مزي هم سمعنا خان وقري مدينه was good and congrats for his 50 years anniversary. كبراتنا كحصلمي كتاتلو صنيحهم نتولدن غايشونا زينا نمسجن قرب دقائق والدنا لنا مستعم تدرفي شويت مزغب حبرنا نصح ترجعني دنيتي قد زي